ናይ ሲሚንቶ ወሰኽ ዋጋ እናቐጸለ ይርከብ። ቆርቆሮ፣ ቴንዲኖ፣ ካልኦት ኣቑሑታት ኸ ሃመይ እኒኦ ለሉ ዋግኦም ሎማዓንቲ ሙሉእ ዝኾነ ኢንፎርሜሽን ከኩም እያ። ስለዚ ቅድሚ እዚ ፕሮግራም ምጅማርና ግና ኩልኹም ላይክ ለይገርኩም ሰባት ላይክ እናገርኩም ጀምርዎ። እዚ ቪድዮ እዚ ናብ ብዙሕ ሰብ ንክበፅሕ ምእንተይ ላይክ ጌርኩም ጀምርዎ። ሰብስክራይብ ለይገርኩም ሰባት ለላ ሰብስክራይብ ተጌርኩም ኣባላትና እዩ ምዃን ትኽእሉ ኢኹም ማለት እዩ። ስለዚ ብዙሕ ወግዒ ከይብዛሕና ቀጥታ ናብ ፕሮግራምና እናሓሊፍና ኸዚ ንቐፅል። ስለዚ ኩሉ ግዜ ከም ንገብሮ ካብ ናይ ቴንዲኖ ዋጋ ተላዒልና ናርእና ንኸድና ማለት እዩ። ስለዚ ሎማዓንቲ ንሪኦ ናይ ቱርኪ ቴንዲኖ እዩ። ውሽጢ ዓዲ ትደልዩ ኩሉ ግዜ ከም ኣለኩም ኣብ ኮሜንት ጸሓፉለይ ወይ ድማ ብውሽጢ መስመር ምጥያቕ ትኽእሉ ኢኹም። ስለዚ ኩሉ ሰብ ልደልዮ ቱርኪ ስለ ዝኾነ ናብ ቱርኪ ከቕርበልኩም። ስለዚ ካብ በዓል 8 ክሳብ 16 ለሎ ብተናጸል ክንደይ ከም ዝኾነ ምርኣይ ንቐጽል። ስለዚ ሎማዓንቲ በዓል 8 ክንደይ እኒኦ ተኢልና፣ በዓል 8 730 እናተሸጠ ይርከብ። በዓል 10 ድማ 1130፣ በዓል 10 1130፣ በዓል 12 ድማ 1580፣ በዓል 12 1580፣ በዓል 14 ድማ 2300፣ በዓል 14 2300፣ በዓል 16 ናብ መወዳእታ ድማ 2950፣ በዓል 16 ናብ መወዳእታ 2950። ስለዚ እዚ መስል ካብ ነኣሰ ክሳብ ለዓብየ ለሎ ዋጋ ማለት እዩ። ነኣሰ ለሎ ዋጋ ኣብዚ ሰዓት በዓል 8 ኮይኑ 730 እንትኾን፣ ናብ መወዳእታ ለሎ ድማ 16 ኮይኑ 2950 እኒኦ ማለት እዩ። ስለዚ እዚ ናብ ቱርኪ እዩ። ውሽጢ ዓዲ ትደልዩ ሰባት ኣብ ኔክስት ከወይ ከቕርበልኩም እያ ወይ ለብ ውሽጢ መስመር ጠይቑኒ ማለት እዩ። ክትገዝኡ ኢልኩም ግራ ለኣቲኩም ሰባት ሃሊኹም ወይ ድማ ለሓሸ ዋጋ ተማርፁ ሰባት ሃሊኹም ንዓይ ደው ኢልኩም ምጥያቕ ትኽእሉ ኢኹም። ለሓሸ ዋጋ ክጋነይኩም ይኽእል እያ። ኣብ ደስ ለልኩም ብፍላይ ኣብ ከተማ መቐለ ውሽጢ ተኾንኩም ማለት እዩ። ናብ ካልኦት ከተማታት ትግራይ ለይከዋፅእ ስለ ዝኽእል ኣብ ለለኩም ዓዲ ተትገዝኡ፣ ኣብ መቐለ ለኾንኩም ግና ኣብ ቀረባ ብዙ ለለኹም ማለት እዩ። ገዚኤ ኣብዚ ውሽጢ ለሎ ከበፃፅሐልኩም ይኽእል እየ ማለት እዩ። ለሓሸ ዋጋ ኣብ ለሎ ድኳናት ርእየ ባዕለይ ክጋዝአኩም ይኽእል እየ። ስለዚ ለላ ዋጋ ና ሎማዓንቲ ግና እዚኣ ትምስል። ዕለት 27 ወርሒ 6 2017 ዓመተ ምህረት ሓሙስ መዓልቲ እዩ ሎማዓንቲ ማለት እዩ። ስለዚ ድሕሪ ቴንዲኖ ድማ ንሪኦ ናይ ሲሚንቶ ዋጋ እዩ። ሲሚንቶ ክንደይ እኒኦ ንርኢ ተለና ድማ ሲሚንቶ ሎማዓንቲ 1120 ሎማዓንቲ ውዒሉ እኒኦ። 1120። ብጣዕሚ እናወሰኸ ዝርከብ ሲሚንቶ። ብዙሓት ሰባት ለትጥየቑኒ ኢኹም፣ ኸዚ ምግዛእ ዶ ይሕሽ ምጽናሕ ልብል ብዙሓት ሰባት ጥየቑኒ ጥያቄታት እዩ። ስለዚ ቶሎ ኢልኩም ተትገዝኡ ኸዚ ቆንጆ እዩ ማለት ለይክቐንስ ለይኽእል እዩ። ኸዚ ብቐዳማይ 1080 ነይሩ፣ ካብኡ ናብ 1100 ደዩ፣ ካብኡ 1120 ሎማዓንቲ ኮይኑ እኒኦ ማለት እዩ። ስለዚ እናወሰኸ እዩ ዝርከብ። ክቐንስ ተኾይኑ እናረኣና ንኸድና ማለት ዝፍለጥ ነገር የለይ። ስለዚ ንምግዛእ ዝሓሰብኩም ግና ብዙ ዋጋ ዝለ ትገዝኡ ምንም ማለት ይኾነ። ፈለ ግዝኡ እናበልኩም ነይረ እየ ብ970፣ 80 እናሃለየ ብዙሓት ሰባት ንክፀንሑኹም ሓሲብኩም ምስለኒ ብዙሓት ሰባት ምርጫ ይገብርኹም ንምግዛእ። ስለዚ እዚ መብፅሒ እዩ እዚ ዋጋ እዚ ማለት እዩ። ስለዚ ዝፍለጥ ነገር የለ ኸዝላ ንምግዛእ ዝሓሰብኩም ሰባት ምግዛእ ትኽእሉ ኢኹም ማለት እዩ። ንሎማዓንቲ ለሎ ዋግኡ ግና 1120 ሎማዓንቲ ውዒልዎ ለሎ ዋጋ እዩ ማለት እዩ። ኣብ ሓሙስ መዓልቲ ዕለት 27 ወርሒ 6 2017 ዓመተ ምህረት። ዕለት ደጋጊመ ነግረኩም ኣለኹ ሓድሽ ምዃኑ ክተረጋግፁ ስለ ዘለኹ እያ። ናይ ሎማዓንቲ ሓድሽ ዝኾነ ፀብፃብ ዋጋ እዩ። ስለዚ ብዚኣ መሰረት ናይ ሎማዓንቲ ዋጋ ወሲድኹም ለሎ ዕዳጋ ምውቃዕ ትኽእሉ ኢኹም ማለት እዩ። ካሊእ ድማ ለሕልፈኩም ናብ ናይ ቆርቆሮ ዋጋ እዩ። ቆርቆሮ ኸ ክንደይ እኒኦ ትብሉኒ ሰባት ድማ ብዙሓት ሰባት ጥየቑኒ ጥያቄ እዩ እዚ ጥያቄ እዚ ማለት እዩ። ብቐዳማይ ኣብ ላይቭ ክምልሰልኩም ሓሲበ ነይረ፣ ብጣዕሚ ሰባት ስለ ዝወሓድኹም ብዙ መምፅኢ ምንጋር ይሕሸኒ ኢለ ብምውሳኔ ማለት እዩ። ስለዚ ቆርቆሮ ሰለስተ ፈረቓ ኣብዚ ኸዚ ሰዓት ብሮማናት እየ ክነግረኩም። ሮማናት ዝበሃል ቆርቆሮ ኣብዚ ኸዚ ሰዓት እሱ እዩ ብበዝሒ ዝርከብ ኣሎ ከተማ መቐለ፣ ሮማናት ዝበሃል ቆርቆሮ ማለት እዩ። ስለዚ ብሰለስተ ፈረቓይ 720 እናተሸጠ ይርከብ። ብሰለስተ ፈረቓይ ሮማናት 720 እናተሸጠ ይርከብ። ብኣርባዕተ ፈረቓይ ድማ 920፣ 920 ማለት እዩ። ብኣርባዕተ ፈረቓይ፣ ብሰለስተ ፈረቓይ 720፣ ብኣርባዕተ ፈረቓይ 920። እዚ መስል ዝዋጋ ናይ ቆርቆሮ ለሎ ብሮማናት ማለት እዩ። ብካልኦት ትደልይዎ ሰባት ተሃሊኹም ወይ ትፈልጥዎ ተብልዎ ነገር፣ መብዛሕትኡ ግዜ ቆርቆሮ ኣብዚ ኸዚ ሰዓት ዳሽን ዝበሃል እኒኦ፣ ሓርማዝ እኒኦ፣ ኣርኪ ዝበሃል፣ ብጣዕሚ ብዙሓት ዝኾኑ ናይ ቆርቆሮ ዓይነታት እዮም እኒኦ። ግን መብዛሕትኡ ግዜ ግን ዝሓሸ ዶ ይኾን ብምባል እዩ መብዛሕትኡ ሰብ ዝወስዶና። ብዝተፈላለዩ ናይ ከለር መማረፂ እናመፅኦም ዝርከቡ ቆርቆሮታት፣ ብፍላይ ንላዕሊ ቆርቆሮ ሽፋን ዝጥቀሙ ሰባት ሓደሽቲ ዝኾኑ ዲዛይናት እናመፅኦም ዝርከቡ። ግን ንኬላ እንተኮይኑ፣ ከምዚ ንምኽላል እንተኮይኑ ችግር የብሉ። ዝኾነ ይኹን ረቂቕ ዋላ ኮይኑ ምንም መሸፈኒ ብቻ ስለዝኾነ ምንም ለይክኾን ይኽእል እዩ። ግን ንላዕሊ ሽፋን ቆርቆሮ ገዛ ዝኾነ ግን ዝሓሸ መሪፅኩም ክትገብሩ ስለለልኩም ከምዚ ጠንካራ ዝኾነ ቆርቆሮታት ትጥቀሙ ቆንጆ እዩ። ስለዚ ሮማናት ለካቅርበሉ ዝሓሰብኩ ምክንያት ዝሓሸ ተባሂለ ካብ ተነገረኒ ኢለ እየ ሒዘልኩም መፂአ እኒአኹ ማለት እዩ። ስለዚ እዚ ይመስል ለሎ ዋግኡ። ኸዚ ድማ ቀፂለ ልሕፈኩም ናብ ናይ ሓሸዋ እናፀፀርካ ክንደይ እኒኦ፣ እንታይ ሓድሽ ዋጋ እኒኦ ልብል ድማ ምርኣይ ንቐፅል። ስለዚ ሓሸዋ ብጣዕሚ ቀኒሱ ኸዚ 41,000 እናተሸጠ ይርከብ። ሓሸዋ ንሲኖትራክ 41,000 እናተሸጠ ይርከብ ኣብ ከተማ መቐለ። ካብ ዝሓለፉ ሰሙናት ወይ መዓልትታት ለ ብጣዕሚ ዝኾነ ዓብዪ ዝኾነ ለውጢ ኣርእዩ እኒኦ ሎማዓንቲ። ሎማዓንቲ ዝወዓለሉ 41,000 እናተሸጠ ውዒሉ እኒኦ ማለት እዩ ዋግኡ። ፀፀር ድማ ክንደይ እኒኦ ተኢልኩምኒ፣ ፀፀር ለ 31,000 እኒኦ፣ እስካብ 32,000 ለኒኦ እዩ። ስለዚ ዝሓሸ ግን ካባይ ክትረኽቡ ትኽእሉ ኢኹም። ዝሓሸ ዝኾነ ዋጋ ምሳይ ኣለኩም ምግዛእ ዝሓሰብኩም ሰባት ማለት እዩ። እቲ ሓሸዋ ግና ናይ ተንቤን ቆንጆ ዝኾነ ሓሸዋ ከምቲ ትሪእዎ ኣለኹም ኣብቲ ቪድዮና ብ41,000 ና ካባይ ምውሳድ ትኽእሉ ኢኹም ማለት እዩ። ስለዚ ካብ ክልቲኦም ለውጥታት ተምርአኹም ተስፋ ይገብር። ንምግዛእ ዝሓሰብኩም ሰባት ኸዚ ተጠቒምኩም ምግዛእ ትኽእሉ ኢኹም። ብሎኬት ኸ ክንደይ እኒኦ ትብሉ ሰባት ድማ ብሎኬት 32 እና 34 እኒኦ። በዓል 15 32 ቅርሺ፣ በዓል 20 ድማ 34 ቅርሺ እኒኤኩም ማለት እዩ። ንምግዛእ ዝሓሰብኩም ሰባት ካባይ ወሲድኩም ምጥቃም ትኽእሉ ኢኹም። ዝሓሸ ዋጋ ትረኽቡ ትኽእሉ ኢኹም። ካልኦት ካልኦት ትደልዩ ሰባት ለለ ናይ ሮቶ ትደልዩ ሰባት እኒኢኹም፣ ብጣዕሚ ናይ መስተዋት ብዙሓት ብዙሓት ትደልዩ ሰባት እኒኢኹም። ኣብ ናጋ ግን ጠቕልል ኣቢለና ኣብ ናጋ ተመሊሰ መፂአ ክነግረኩም እየ ዝሓሸ ዋጋታት እኒኦ። ብዛዕባ ናይ ኣምለ ሓድሽ ነገር ክነግረኩም እየ ማለት እዩ። ግን ናይ ሎማዓንቲ ለሎ ዋጋታት ግና ናይ ብሎኬት ኸዚ ብ15 32 ቅርሺ ሒሳብ ማለት እዩ ንሓደ ፍረ፣ በዓል 20 ድማ 34 ቅርሺ ንሓደ ሓደ ፍረ እዩ። መፅዓኒ መውረዲ ለይሓወሰ ማለት እዩ። መፅዓኒ መውረዲ ለይብሉ ኮይኑ ብዘይ ዋጋ እዚ ምርካብ ትኽእሉ ኢኹም። መፅዓኒ መውረዲ ትራንስፖርት ቦታኹም ተርእዩ ክነግረኩም እየ። ናበይ ቦታ ምዃንኩም መጀመርያ ትነግሩኒ እሞ ብኣ መሰረት ኢና ፅዒና ንለኻ ማለት እዩ። ምክንያቱ ቦቱ ለይፈለጥኻ ዋጋ ምውፃእ ከቢድ ስለዝኾን ማለት እዩ። ክርደአኩም ለይኽእል ስለዝኾነ ባዕልኹም እዛ ቦታ ነጊርኩምኒ ብኣ መሰረት ናብ ትደልይዎ ቦታ ምልኣኽ ይከኣል እዩ ማለት እዩ። ብፍላይ ኣብ ውሽጢ መቐለ ኮንኩም እዚ ዕድል እዚ ለይተጠቐምኩም እንተሃሊኹም እስካዕ ሐዚ ገዚእኹም ምእታይ ትኽእሉ ኢኹም ማለት እዩ። ስለዚ ናይ ሎማዓንቲ ለሎ ዋጋ ግና እዚ ይመስል ማለት እዩ። ኣብ መወዳእታ ለለ ኩሉ ግዜ ዘሕልፈልኩም መልእኽቲ ብዛዕባ ናይ መሬት ጉዳይ እዩ። ዝተፈላለዩ ሰባት ብውሽጢ መስመር መፂኹም ልትጥይቑኒ ኢኹም። ብ140 ካሬ 200 ነፃ መሬት ተምፀልና ብዙሓት ሰባት ትጥይቑኒ ኢኹም። ግን ከማ ከይኮነ ትበሃል ኩልኹም ድሌት ተሃልዩኩም ማለት እዩ። ሰብ ኣጋኒኹም ወይ ኣብዚ ዝወከልኩሞ ሰብ ተሃልዩ ምስኡ ተጋኒኻ ቶሎ ኢልካ ምግዛእ እዩ ኣቢልካ ተጋኒኻ ሻይ ቡና ኢልካ ቶሎ ኢልካ ኣቲኻ ምግዛእ ስለዝኾነ ብስልኪ ብቻ ከይኮነ ብፅሑፍ ዋጋ ጠይቕካ ምኻድ ከይኮነ ኩልኹም ድሌት ተሃልዩኩም ናብ ኣብዚ ዘሎ ወኪልኩም ብፍላይ መብዛሕትኹም ኣብ ወፃኢ ዓዲ ሰብኹም ኣብ ውሽጢ ዓዲ ዘሎ ቤተሰብኩም ወኪል ገይርኩም ለኣኹለይ ኣነ ምስኦም ተጋንየ ምስቲ ትደልይዎ ሰብ ኣዋጊዕና ንምውሳን ንኽእለና ማለት እዩ። ስለዚ እዛ ኣሰራርሓ ቀላል እያ። ሕዚ ብዙሓት ዝሽወጡ ገዛውቲ እኒአው እዮም። ንምግዛእ ትደልዩ ሰባት ኸዚ ምግዛእ ትኽእሉ ኢኹም ማለት እዩ። ብደለኹሞ ካሬ መማረፅና ብደለኹሞ ካሬ ዋጋ ብደለኹሞ ኣቢልኩም ደዊልኩም ክተናግሩኒ ትኽእሉ ኢኹም ወይ ድማ ብኢሞ፣ ዋትሳፕ፣ ቴሌግራም ላይ ቴክስት ገይርኩም ኣናግሩኒ። ኣብ ትደልይዎ ቦታ ኣብ መቐለ ዙርያ ዘለኹም ብፍላይ ትኾንኩም ማለት እዩ። ዝተፈላለዩ ገዛውቲ መማረፅታት እኒአው እዮም። ካብኣቶም ኣርእየ ባዕለይ ዝሓሸ ነገር ንዓኻትኩም ለክበኩም ስለ ዝኽእል ደዊልኩም ቼክ ምግባርኩም ኣይትረስዑ ማለት እዩ። ሎማዓንቲ ዝነበረኒ ግና ፕሮግራም እዚ ይመስል። ኣብ ቀፃሊ ፕሮግራም ተመሊሰ እስካዕ ዝመፀኩም ሰላም ንዓኻትኩም ይኹን። ላይክ፣ ሼር፣ ሰብስክራይብ ምግባር ለለ ከይትርስዑ። ባይ ባይ።